ጥዕና ሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ክቡራት ሰማዕትና፣ ሓያሎ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲም ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታታት ክንሰግር ከለና፣ ናይ ኣሜሪካ ፕሬዚዳንት ዶናልድ ትራምፕ ቅድሚ ሕጂ ኣጽዲቖዮም ተግባራዊ ይኹን ዝበልዎ ናይ መጽሓፍ ቅዱስ ሕጊ ኣብ ቴክሳስ ምጽዳቑ ተሰሚዑ ኣሎ። እዚ ድማ ኩለን ናይ ኣሜሪካ ኣብያተ ትምህርቲ ኣብ ቴክሳስ ውሽጢ ዝርከባ ናይ መጽሓፍ ቅዱስ ታሪኽ ክመሃራ ዘገድድ ሕጊ እዩ። እዚ ሕጊ እዚ ብፌደራል መንግስቲ ድሕሪ ምጽዳቑ ኣብ ግዝኣት ቴክሳስ ንመጀመርያ ግዜ ጸዲቑ ኣሎ። ንሚልዮናት ዝቑጸሩ ናይ ቴክሳስ ተምሃሮ ካብ ቀዳማይ ብርኪ ጀሚሩ ተግባራዊ ክኸውን እውን ተኣዚዙ ኣሎ። እዚ ትምህርቲ እዚ እንታይ የጠቓልል ንዝብል ብዝርዝር ከስምዐኩም እየ። ከምኡ እውን ብኸቢድ ኩነታት ተቃውሞ ቀሪቡሉ ኣሎ። ደገፎም ዘስምዑ እውን ሓያሎ እዮም። ብዝርዝሩ ብዛዕባ እቲ ኩነታት ከስምዐኩም እየ። ዶናልድ ትራምፕ ቴክሳስ ነዚ ውሳነ ምሕላፉ ብምድጋፍ ናይ መጽሓፍ ቅዱስ ትምህርቲ ሕጂ እውን እንተኾነ ኣብ ሙሉእ ኣሜሪካ ክሰፍሕ ከም ዘለዎ ኣተሓሳሲቦም ኣለዉ። ዝርዝሩ ከካፍለኩም እየ። ብኻሊእ ወገን ድማ ናብ ማእኸላይ ምብራቕ ክንሰግር ከለና እቲ ወጥሪ ሕጂ እውን ኣይሃደን። ኢራን ዘውፅኦቶ ናይ መጠንቀቕታ መግለጺ መላእ ሃገራት ዓረብ ህጹጽ ጥንቃቐ ክገብራ፣ ግዝኣታት ንጥቕዓት ኢራን ምፍቃድ ጥራይ ዘይኮነስ ኢራን ንኽትጥቃዕ ምስ ካልኦት ሃገራት እንተተማኺረን እውን ከይተረፈ ሓያል ጥቕዓት ካብ ኢራን ከም ዝጽበየን ኢራን ብጽኑዕ ኣጠንቂቓ ኣላ። ናይ ኢራን መግለጺ ከስምዐኩም እየ። ብኻሊእ ወገን ሕቡራት ዓረብ ኤሚሬትስ ልዑል ዝኾነ ስትራቴጂካዊ ለውጢ ተርኢ ከም ዘላ ተገሊጹ ኣሎ። እዚ ድማ ድሕሪ እቲ ውግእ ኣብቲ ተሓላሊኹ ዘሎ ዞባ ማእኸላይ ምብራቕ ውሽጢ ሕቡራት ዓረብ ኤሚሬትስ ዓበይቲ ስጉምትታት ትወስድ ከም ዘላ ተገሊጹ ኣሎ። ኤሚሬትስ ድሕሪ ውግእ እንታይ እንታይ ስጉምትታት ወሲዳ? እዚ እውን ክትሰምዕዎ ዝግባእ ካሊእ ሓበሬታ እዩ። ክሳብ መወዳእታ ምሳይ ጽንሑ፣ ዝርዝሩ ከስምዐኩም እየ። ብኻሊእ ዜና ናብ ማእኸላይ ምብራቕ ዝተኻረረ ናይ ፖለቲካን ወታደራውን ውድድር ክንኣቱ ከለና ኣብ ወሽመጥ ሆርሙዝ ኣሜሪካን ኢራንን ሕጂ እውን ከቢድ ምፍጣጥ ውሽጢ ይርከባ። ኣብቲ ዞባ ካብ ዘሎ ወጥሪ ምስ ተኣሳሰረ ኢራን ጥብቕ ዝበለ መጠንቀቕታ ዝሓዘ መግለጺ ንሃገራት እቲ ዞባ ኣውፂኣ ኣላ። ኢራን ብዘውፅኦቶ ናይ መጠንቀቕታ መግለጺ ዝኾና ሃገራት ዓረብ ሙሉእ ብሙሉእ ምስ ኣሜሪካ ኮይነን ንኢራን ንምጥቃዕ ኢለን ናይ ኣየር ክልለን ወይ መሬተን ምፍቃድ ጥራይ ዘይኮነስ ንዓና ንምጥቃዕ ኣብ ዝግበር ዝኾነ መስርሕ ውሽጢ ምስ ኣሜሪካ ወይ ምስ እስራኤል ተዘራሪበን እውን ከይተረፈ ከም ዝኾነ እንተፈሊጥና ልዑል ዕንወት ክነውርድ ኢና ክብሉ ብጽኑዕ ኣተሓሳሲቦም ኣለዉ። ብኻሊእ ወገን ኣብ መንጎ ሃገራት እቲ ዞባ መዘራረቢ ኣብ ዝኾኑ ውሽጢ ሕቡራት ዓረብ ኤሚሬትስ ሓንቲ እያ። ሕቡራት ዓረብ ኤሚሬትስ ናይ ኢራን ውግእ ካብ ዝለዓል ንደሓር ዞባዊ ስትራቴጂካዊ ንዕዙዝ ለውጢ ምግባራ ዘመልክቱ ምልክታት ምርኣዮም ዝገለጸ ቢቢሲ እዩ። ኣብቲ ዞባ ሕቡራት ዓረብ ኤሚሬትስ ካብ ንግዲ፣ ካብ ፋይናንስን ካብ ኢንቨስትመንትን ኣንጻር ማእኸል ተጌራ ትውሰድ እያ። ናይ ኢራን ውግእ ስዒቦም ዝመጹ ለውጥታት ድማ ኣብ ድሕነት ዘተኮሩ ነበሩ። እታ ሃገር ካብቲ ግጭት ክትሃድም እኳ እንተተፈተነት ብሰንኪ ናይ ኢራን ውግእ ኣብ ትሕቲ ጸቕጢ ወዲቓ ጸኒሓ ነይራ። ኢራን ኣብ ልዕሊ ግዝኣት ሕቡራት ዓረብ ኤሚሬትስን ጥቕዓት ምፍጻማ ክንደይ ዝኣክል ተቓላዕቲ ሃገር ምዃና ብንጹር ዘርእየ ዝነበረ ክኸውን ከሎ፣ ብንግዲ ሰላም ምምጻእ ዝብል ናይ ሕቡራት ዓረብ ኤሚሬትስ ናይ ነዊሕ ግዜ ኣካይዳ ብናይ ኢራን ጥቕዓት ፈተነ ውሽጢ ኣትዩ ዝነበረ እኳ እንተኾነ፣ ሕቡራት ዓረብ ኤሚሬትስ ግና ዘገርም ስጉምታት ወሲዳ ኣላ። እዚ ኣካይዳ እዚ ብዘይ ሓያል ናይ ድሕነት መዓቐምን ብዙሕ ከም ዘካይድን ዝተረድአ ሕቡራት ዓረብ ኤሚሬትስ ቁልፊ መሻርኽትን ካብ ዝኾነት ኣሜሪካን እስራኤልን ወታደራዊ ምትእስሳር ንምጥንኻርን መሪጻ ኣላ። ናይ ኢራን ውግእ ናይ ፖለቲካን ቁጠባውን ሓበራዊ ምትእስሳር ጥራይ ንበይኑ ብዙሕ ርሕቀት ከም ዝጓዓዝ ኣርእዩ እዩ። ሕቡራት ዓረብ ኤሚሬትስ ብቕልጡፍ ኣብ ዝልወጥ ዘሎ ማእኸላይ ምብራቕ ውሽጢ ስትራቴጂካዊ ቦታ ንምርካብን እትገብሮ ጻዕሪ ኣጠናኺራ ትቕጽል ኣላ። ኣብ ሃገራት እቲ ዞባ ዘለዉ ምትእምማን ምቕናስ ሓደ መንገዲ ክኸውን ከሎ፣ ናይ ፖለቲካ፣ ናይ ቁጠባን ናይ ኢነርጂ ምድላይን ንምምላእን ብዝበለጸ ናጽነት ካብቲ ዞባ ወጻኢ ምጥማት መሪጻ ኣላ። ኣብዚ መርኣያ ድማ ምስ ህንዲ፣ ምስ ዩክሬንን ምስ ግሪክን ከምኡ እውን ምስ ኢትዮጵያ ዘለዋ ምትእስሳር ምጥንኻራ እዩ። ካብ ናይ ኢራን ውግእ ንደሓር ናይ ወጻኢ ጉዳያት ፖሊሲ ማዕቐብን ተስፋሕፍሕ ኣላ። እዚ ድማ ሓደሽቲ ይመጹ ዘለዉ ጂኦፖለቲካውን ምትእስሳር ናይ ስዑዲ ዓረብን ቱርክን ግብጽን ፓኪስታንን ክትገዳደረሉ እትኽእለሉ መንገዲ እዩ። ኣብ ናይ ኢራን ውግእ ቅድሚ እታ ሃገር ክተስዕቦ ኣብ ዝነበረትሉ ፖሊሲ ሕጂ ለውጥታት ምግባራ ኣብ ዘርእዩ ኣብነታት ሓደ ዞባዊ ተራኣ ዝተፈለየ ምዃኑ እዩ። ኢራን ኣብ ዝተፈላለዩ ናይ ሕቡራት ዓረብ ኤሚሬትስ ትሕዝቶታት እውን ጥቕዓት ምፍጻማ UAE ካብቲ ልሙድ ናይ ወጻኢ ጉዳያት ፖሊሲኣ ብዝተፈለየ መንገዲ ክትንቀሳቐስ ኣገዲድዋ ኣሎ። እቲ ቀዳማይ ናይ ወጻኢ ጉዳያት ፖሊሲ ንዲፕሎማሲ ምስ ናይ ቁጠባ ፍሰት ንምትእስሳርን ዝፍትን ዝነበረ ክኸውን ከሎ፣ ኣሜሪካን ኢራንን ኣብ ወርሒ ሚያዝያ ናይ ተኹሲ ደው ምባልን ክገብራ ከለዋ፣ ሕቡራት ዓረብ ኤምሬትስ ዝጽንበሩ ዝነበሩ ጥቕዓታት ክተፍልጥ ቀጺላ ነይራ። ናይታ ሃገር ምክልኻል ሚኒስተር ብኣውሮፓውያን ኣቆጻጽራ ኣብቲ መእተዊ ወርሒ ግንቦት ብዝወጸ ሓበሬታ መሰረት፣ እቲ ውግእ ካብ ዝጅመር ኣትሒዙ 5201 ባላስቲክ ሚሳይላትን 29 ክሩዝ ሚሳይላትን 2265 ድሮናትን ናብ ግዝኣት ከም ዝተተኮሱ ምፍላጡ ዝዝከር እዩ። እቲ ውግእ ካብ ዝጅመር ድሕሪኡ ንመጀመርያ ግዜ ፕሬዚዳንት መሓመድ ቢን ዛይድን ኣብ ዘካየድዎ መደረ፣ ሕቡራት ዓረብ ኤምሬትስ ቀሊል ዕላማ ኣይኮነትን ኢሎም። ኣብ መደረኦም ኣብ መኣዝን እውን ንላዕሊ ሓያል ኮይንካ ክንወጽእ ኢና ክብሉ እውን ክስምዑ ከለዉ ይርሳዕን። ኣብ ልዕሊ ኤምሬትስ ብጥቕዓት ዝተሰንዘሩ ናይ ኣሜሪካ ወታደራዊ መዓስከራት ስለ ዝርከብን ምስ እስራኤል ስለ እተሓባበርን ምዃኑ ኢራን ገሊጻ እያ። እዚ ድማ እስራኤልን ሕቡራት ዓረብ ኤምሬትን ናይ ድሕነቱ ጉዳይ ብጥብቂ ንክትምልከቶ ገይርዋ ኣሎ። ናይ ፕሬዚዳንት ኣሜሪካ ኣንዋር ጋርጋሽ ከም ዝበልዎ እንተኾይኑ፣ ናይ ኢራን ዝተሰንዘሩ ጥቕዓት ኤምሬትስ ካብ ኣሜሪካ ዘለዋ ናይ ድሕነት ዕቕዋ ምትእስሳር ብዝበለጸ ዘጠናኽሩ ኮይኖም ረኺብናዮም ኣለና ኢሎም። ምስ ኣሜሪካ ብምውህሃድ ናይ ሆርሞዝ ወሽመጥ ድሕነት ንምሕላውን ስምሪት ክገብር ዝሓሰበትሉ ምኽንያት በዚ ምዃኑ ገሊጾም። ሕቡራት ዓረብ ኤምሬትስ ምስ እስራኤል ጥቡቕ ወታደራዊ ርክብ ከም ዘለዋ ሃገራት ዓረብ ከምኡ እውን ናይ እስራኤል መራኸቢ ብዙሃን ገሊጾም እዮም። ናይ እስራኤል የማናይ ጽንፈኛ መራኸቢ ብዙሃን ዝኾነ i24 ኒውስ ንፋይናንሻል ታይምስ ጠቒሱ ከም ዘውጽኦ ጸብጻብ፣ እስራኤል ንሕቡራት ዓረብ ኤምሬትን ዘመናዊ ናይ ኣየር ምክልኻል መሳርሕታትን ከም ዝሃበት ገሊጹ ኣሎ። ካብዞም መሳርሕታት ውሽጢ ድማ ኣይረን ዶም ዝተባህሉ ናይ ኣየር ምክልኻል ስርዓታትን ስፔክትሮ ዝተባህለ ናይ ስለላ መሳርሒ እውን ከይተረፈ ይጠቕሱ። ሕቡራት ዓረብ ኤምሬትን ብወግዒ ነዞም ጸብጻባት እዚኣቶም ምላሽ ክሳብ ሕጂ ኣይሃበቶምን ኣይስተባሃለቶምን እውን። ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ምስ ፕሬዚዳንት መሓመድ ቢን ዛይድን ብዛዕባ ናይ ኢራን ውግእ ከም ዝተመያየጡ እንተተዛረቡ እኳ፣ እቲ ሓበሬታ ግና ክሳብ ሕጂ ኣይተረጋገጸን። ወታደራዊ ርክብ ካብ ምጥንኻር ጎኒ ንጎኒ፣ ኤምሬት ሃገራዊ ድሌት ድሕነትን ብዝምልከት ናይ ውልቂ ስጉምታት ንምውሳድን ድሉው ምዃና እውን ኣርእያ ኣላ። ናይ ኤምሬት ዜጋ ዝኾኑ ምሁር ዓብዱል ካላቅ ዓብዱላሂ ነዚ ኣካይዳ እዚ UAE ክብሉ ይገልጽዎ። እታ ሃገር ድሌታ ንምሕላው ብዝጽበ ቆራጽነት ስጉምታት ምውሳድን ምህላው መርኣያ እዩ ክብሉ ብዛዕባ እቲ ኩነታት የርድኡ። UAE ናይ ውልቀ ስትራቴጂታትን ውሳነታትን ምውሳድን ካብቶም ቀንዲ መሻርኽቲ ዘርሕቓ ኣይኮነን፣ እኳ ድማ ርክብ ዘጠናኽር ኢሎም። ናይ ኢራን ውግእ ይካየድ ኣብ ዝነበረሉ እዋን እውን ናይ ዓረብ ሊግን ናይ ወሽመጥ ሃገራት ምትሕብባር ካውንስልን ኣብ ዝመስሉ ዞባዊ መድረኻትን ልዑል ድምጻ ክተስምዕ ጸኒሓ እያ። ናይ ፕሬዚዳንት መሓመድ ቢን ዛይድ ኣማኻሪ ኣንዋር ጋርጋሽ ከም ዝበልዎ፣ ናይ ወሽመጥ ሃገራት ምትሕብባር ካውንስል ኣብቲ ውግእ ዘርኣየ መርገጺ ኣብ ታሪኽ ድኹም ዝኾነ ኢሎም። ናይ ወሽመጥ ሃገራት ብዞባዊ ናይ ድሕነት ስግኣታት ምኽንያት ምላሽ ክምርምራ ከም ዘለወን እውን ኣተሓሳሲቦም። ቅድም ቀዳድም ናይ ኣሜሪካ ፕሬዚዳንት ዶናልድ ትራምፕ ኩለን ኣብ ኣሜሪካ ዝርከባ ኣብያተ ትምህርቲ መጽሓፍ ቅዱስ ንተምሃሮኦን ክመሃራ ኣለወን ብዝብል ዘጽደቕዎ ሕጊ ስዒቡ፣ እቲ ሕጊ ኣብ ግዝኣት ቴክሳስ ምጽዳቑ ተሰሚዑ። ከም ጸብጻብ ዜና CNN እንተኾይኑ፣ ናይ ቴክሳስ ግዝኣት ቦርድ ትምህርቲ ብዶናልድ ትራምፕ ዝወጸ ትእዛዝ መሰረት ብምግባር ኣብ ሙሉእ እታ ግዝኣት ንዝርከቡ ካብ 5 ሚልዮን ንላዕሊ ተምሃሮ ብህጹጽ ብግዴታ መጽሓፍ ቅዱስ ከንብቡ ዘገድድ ግዴታ ሕጊ ወጺኡ ኣሎ። ዝርዝር ውሳንኡ ድማ ብወግዒ ኣጽዲቕዎ ኣሎ። እዚ ውሳነ እዚ ኣብ ቴክሳስ ኣብ ኣሜሪካ ናይ ክፍሊ ትምህርትታትን ናይ ክርስትና ምህሮን ንምስፍሕፋሕን ዝግበር ዘሎ ሃገራዊ ምንቅስቓስ ቀንዲ መራሒ ከም ዝገብራ እዩ ናይ ኣሜሪካ መራኸቢ ብዙሃን ዝገልጻ ዘለዋ። በዚ ሓድሽ ሕጊ መሰረት ሚልዮናት ዝቑጸሩ ናይ መንግስቲ ኣብያተ ትምህርቲ ተምሃሮ ኣብቲ ስሩዕ ናይ ትምህርቲ መጽሓፍ ብተወሳኺ ናይ መጽሓፍ ቅዱስ ታሪኻት ብግዴታ ከንብቡ ክግበር እዩ ተባሂሉ ኣሎ። እዚ ናይ ቴክሳስ ግዝኣት ውሳነ ናይ ፕሬዚዳንት ዶናልድ ትራምፕ ውሳነ ምፍጻም ተግባር ክኸውን ከሎ፣ ኣብ ውሽጢ ኣብያተ ትምህርቲ መጽሓፍ ቅዱስ ወይ ናይ ክርስትና ምህሮ ብዝበለጸ ንምስራጽን ብምምሕዳርን ዶናልድ ትራምፕ ዝግበር ዘሎ ምንቅስቓስ ብሰፊሑ ዝድግፍ ምዃኑ ክንገር ከሎ፣ ብኻሊእ ወገን ድማ መንግስትን ሃይማኖትን ዝተፈላለዩ እዮም ዝብል ሕገ መንግስታዊ ክርክር ድማ ብዝበለጸ ኣጋዲድዎ ኣሎ። ናይ ሪፐብሊካናት ፓርቲ ኣባላት ብዝበለጸ ዝረኣይሉ ናይ ቴክሳስ ግዝኣት ቦርድ ትምህርቲ ኣብ ዝካየዱ ናይ መወዳእታ ተባሂሉ ዝተገለጸ ናይ ድምጺ ምሃብ መስርሕ ነዚ መደብ እዚ ብሙሉእ ድምጺ ኣጽዲቕዎ ኣሎ። እቲ መደብ ትምህርቲ ካብ ቀዳማይ ብርኪ ቤት ትምህርቲ ተምሃሮ ጀሚሩ በብደረጅኡ ተግባራዊ ዝግበር ምዃኑ ዝተገለጸ ኮይኑ፣ እዚ ምንቅስቓስ እዚ ዝሓለፈ ዓመት ቴክሳስ ኣብ ነፍሲ ወከፍ ናይ መንግስቲ ቤት ትምህርቲ ክፍሊ ውሽጢ ን10 ትእዛዛት ብንጹር ክስቀሉ ብምእዛዝን ኣብ ታሪኽ ኣሜሪካ እቲ ዝዓበየ ግዝኣት ምዃኑ ስዒቡ ዝመጸ እዩ። ናይ ቴክሳስ ቦርድ ትምህርቲ ዘምጽኦ እዚ ሓድሽ መደብ ናይቲ ክፍሊ ግዝኣት ሰብ ስልጣናት ትምህርቲ ንነፍሲ ወከፍ ክፍሊ ደረጃ እንተነኣሰ ሓደ ናይ ስነ ጽሑፍ ስራሕ ክምደብ ኣብ ዘግድድ ናይ 2023 ናይ ቴክሳስ ሕጊ ዘመንጨወ ኮይኑ፣ እቲ ቦርድ ንነፍሲ ወከፍ ናይ ትምህርቲ ደረጃ ሓያሎ ጽሑፋት ጽሑፋት ብምእታውን ነዚ መምርሒ እዚ ብሰፊሑ ገይርዎ ኣሎ። መምሃራን ካብቲ ዝርዝር ወጻኢ ዘለዉ ካልኦት መጽሓፍቲ ክመሃሩ ዝኽእሉ እኳ እንተኾኑ፣ ነዚ ክገብሩ ዘኽእል ግና ነዞም ናይ ግዴታ ምንባብ ምስ ወድኡ ጥራይ ምዃኑ ኣመልኪቱ ኣሎ። ብዝጸደቐ ናይ ንባብ ዝርዝር መሰረት እውን ካብ ሻውዓይ ክፍሊ ጀሚሩ ካብ መጽሓፍ ቅዱስ ውሽጢ ታሪኽ ዮናስ፣ ካብ መዝሙረ ዳዊት ዝተወሰደ ዝተፈላለዩ ታሪኻትን ብግዴታ ክወሃቡ እዮም ተባሂሉ ኣሎ። ናይ ካልኣይ ብርኪ ቤት ትምህርቲ ተምሃሮ ድማ ኤርምያስን ናይ ኦሪት ዘፍጥረትን ታሪኻትን ኣብ ስርዓት ትምህርቶም ውሽጢ ከም ዝተኻተተ ኣመልኪቱ ኣሎ። ንቐዳማይ ብርኪ ተምሃሮ ታሪኽ ዳዊት ጎልያን ብስእላዊ መጽሓፍ መልክዕ ክቐርብ ከሎ፣ ሕልፍ ንዝበሉ ተምሃሮ ድማ ታሪኽ ኣዳምን ሄዋንን ካብ መጽሓፍ ቅዱስ ብቐጥታ ክመሃሩ እዮም ተባሂሉ ኣሎ። ብተወሳኺ እውን ኣብ ሳልሳይ ክፍሊ ንዝርከቡ ተምሃሮ ዳንኤልን ኣናብስን ዝተሰየመ ታሪኽ ምስ ናይ ስቱዋርት ሊትል ከምኡ እውን ምስ ሻርሎት ዌብ ብምውሃድ ክወሃብ እዩ ተባሂሉ ኣሎ። ናይ ሻድሻይ ክፍሊ ተምሃሮ ድማ ታሪኽ ሓላው ዳዊትን ምስ መዝሙረ ዳዊትን ኣወሃሂዱ ዝወሃብ ክኸውን ከሎ፣ ናይ መዝሙረ ክፍሊ ግዜ እውን ናይ መዝሙረ ዳዊት መዝሙራት ብሕጊ ምስ ግጥምታትን ተወሃሂዶም ብዜማ ክወሃቡ እዩ እቲ ሕጊ ዝደንገገ። ብሓፈሻ እዚ ስርዓት ትምህርቲ እዚ ጥንታዊ ስነ ጽሑፋት ከም ናይ ኣብርሃም ሊንከንን ናይ ጌትስበርግ መደረ ዝኣመሰሉ ታሪኻዊ ናይ ኣሜሪካ ጽሑፋትን ብሰፊሑ ዘጠቓለለ እዩ ተባሂሉ ኣሎ። ይኹን እምበር እዚ ሓድሽ ዝርዝር እዚ ኣዝዩ ሓያል ነቐፌታታት እውን ኣስዒቡ ኣሎ። ናይቲ ፖሊሲ ተቓወምቲ እዚ ስጉምቲ እዚ ኣብ ሕገ መንግስቲ ዝተደንገገ ናይ መንግስትን ሃይማኖትን ምፍላይ መትከልን ዝጠሓሰ፣ ብዙሕነት ዘየካትትን ንኻልኦት እምነታት ዘይኮነስ ንክርስትና ልዑል ቀዳምነት ዝህብ እዩ ክብሉ ተረኺቦምሉ። ካብ ፍርቂ ንላዕሊ ዝኾኑ ናይ ቴክሳስ ናይ መንግስቲ ኣብያተ ትምህርቲ እቲ ኩነታት ናይ ካልኦት ሃይማኖታት ተኸታታሊ ፈጺሙ ዘማእኸለ ኣይኮነን ክብሉ ተኸራኺሮምዎ። ብኣንጻሩ ናይቲ ፖሊሲ ደገፍቲ ናይ ክርስትና ክብርታት ናይቲ ሃገር ታሪኽን ኣብ ምስራሕን ረገድ ማእኸላይ ተራ ቅድሚ ሕጂ ስለ ዝተጻወቱ ኣብ ናይ መንግስቲ ኣብያተ ትምህርቲ ውሽጢ ክውከሉን ክመሃሩን ይግባእ ኢሎም ተኸራኺሮምዎ። ናይቲ ቦርድ ኣባል ዝኾኑ ብራንድ ሆል ሓሙስ ዕለት ኣብ ዝሃብዎ ጋዜጣዊ መግለጺ ነዚ መደብ እዚ ናይቲ ክፍሊ ግዝኣት ስርዓትን ትምህርቲ ሙሉእ ብሙሉእ ንምምሕያሽ ዝተረኸበ ናይ ወለዶ ዕድል፣ ወለዶ ዝቐርጽ ሰናይ ኩነታት ክብሉ ኣሞጊሶምዎ። ናይ ኣሜሪካ ታሪኽ ብምድብዛዝን ምልስላስን ክነቋርጽ ኢና። ንሕና ሓቂ ኢና ነምህር። ሃገርና ዝተመስረተት ከም ክርስትያን ሃገር እያ። ቴክሳስ እውን ናይ ክርስትና ሃገር እያ ኢሎም። መጽሓፍ ቅዱስ ኣብ ባህልና፣ ኣብ ማሕበረሰብናን ኣብ ሕግታትናን ኣድናቒ ጽልዋ ኣሕዲሩ እዩ ክብሉ ናይ ፓስተርነት ማዕረግ ዘለዎም ሆል ተዛሪቦም። ናይ ወለዲ መሰል ተጣባቓይነት ናይ ዜጋታት ትምህርቲ ምምሕያሽን ውድብ መስራትን ዝኾኑ ሱዛን ፔሬዝ ድማ ብወገኖም ሃገርና ኣብ ክርስትያናዊ እሴታት ስለ ዝተመስረተት ነፍሲ ወከፍ ሃይማኖት እምነትን ኣብ ስርዓት ትምህርቲ ውሽጢ ምእታው ኣይጠቕመናን እዩ ክብሉ ተኸራኺሮም። ብኻሊእ ወገን ነዚ ናይ ንባብ ዝርዝር ብቐዋምነት ድምፂ ዝሃቡ እንኮ ናይ ሪፐብሊካን ቦርድ ኣባል ኦሊቪያ ብወገነን ኣብዚ ዝተኻየደ ክርክር እዚ ስጉምቲ ሕገ መንግስታዊ ዘይኮነ ምዃኑ ኣጥቢቖም ዝተኸራኸሩ ክኾኑ ከለዉ፣ መምሃራን ናይ ባዕሎም ዝኾኑ ሞያዊ ናጽነት ክህልዎም ይግባእ። ንሳቶም ንሓያሎ ዓሰርተ ዓመታት መጽሓፍቲ ክመርጹን ክምርምሩን ነይሮም እዮም። ኣሜሪካ ናይ ሃይማኖት ናጽነት ዘኽበረት ሃገር ከም ምዃና መጠን ብፍጹም እዚ ክኸውን ኣይግባእን ብማለት ገሊጾም። ናይ ካልኦት እምነት ተኸተልቲ ድማ ከመይ ገይሮም ትምህርቶም ከም ዝከታተሉ ሓቲቶም። ናይ ቴክሳስ ነበርቲ ንቑሕ ናይ ምክልኻል ሰራዊትን ኣባል ስድራ ቤትን ዝኾነ ኪም ኣብቲ ናይ ቦርድ ኣኼባ ኣብ ዝሰምዕዎ መደረ ክዛረቡ ከለዉ፣ ኣብ ዝኾነ ቦታ እንተተመደብና ናይ ውሉዳት ሕገ መንግስታዊ ናይ ሃይማኖትን ናጽነትን መሰል ከይጠሓስ ከም ዝቕጽል ክኣምን እደሊ ኣለኹ። ናይ ወለዲ መሰል ተኽብረሉ እያ ኣብ እትበሃል ቴክሳስ ውሽጢ እዚ ሓቂ ክኸውን ፈጺሙ ኣይኽእልን። እዞም ቀሪቦም ዘለዉ ናይ ስነ ጽሑፍ ስራሕቲ ኮነ ናይ መጽሓፍ ቅዱስ ትምህርታት ናይ ወለዲ መሰል ዝረግጹ እዮም ክብሉ ጥርዓኖም ኣቕሪቦም። ካሊእ ናይ ቦርድ ኣባል ፍራንሲስ ንሲኤንኤን ኣብ ዝሃብዎ ቃል ናይ መጽሓፍ ቅዱስ ምንባብ ምእታው ሃይማኖት ናይ ምስፍሕፋሕ ወይ ናይ ምስባኽ ኣካል ገይሮም ከም ዝርእይዎ ገሊጾም። ናይ ኣሜሪካ ፕሬዚዳንት ዶናልድ ትራምፕ ናብ ስልጣን ካብ ዝመጹ ንደሓር እውን ኣብ ኩለን ናይ መንግስቲ ኣብያተ ትምህርቲ 10 ትእዛዛት ከም ዘመሓላለፉ ዝፍለጥ እዩ። ካብዚ ብተወሳኺ ናይ መጽሓፍ ቅዱስ ትምህርታት ኣብ ኩለን ኣብያተ ትምህርቲ ንኽወሃብ ዝወሃብ ትእዛዝ ስዒቡ ዝተፈላለዩ ክፍለ ግዝኣታት ነቲ ኩነታት ብጽኑዕ ክምርምርኦ ከለዋ፣ ቴክሳስ ግና ብወግዒ ተቐቢላ ኣብ ስራሕ ንምውዓል ብድምጺ ከም ዘጽደቐቶ እያ ኣፍሊጣ ዘላ። ክቡራት ተኸታተልትና፣ ሎሚ ዘድልናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።